ሳሙ እኮ ሜትካ ኢኻ እኮ። ፖለቲካ ካበይ እዩ ንስኻ ዘለኻ መሲሉካ እምበር ወዲ የለኻን እኮ። ኣነ በቃ ስለ ዘይተሓስብካ እምበር ነብስኻ ክትቀትል ይኮ ነይርካ። ዋ፣ ሳሚ፣ እዚ ኩሉ ክሳራ፣ እዚ ኩሉ ከይዲ ነቢያት ትቕየር፣ ገለ ዋይ፣ ሰብ ከመይ ጌርካ ትርኢ? ኣነ ነብሰይ ኣይቀትልን። ኣነ ንስኻ ነይረ እንተዝኸውን ቀደም ተሓኒቕና ኣለኹ። ቀደም፣ ዋ፣ ኩሉ ኤርትራዊ ተሓኒቑ ኣለዎ። ንስኻ እንተትኸውን ነብሱ ምቐተለ ነይሩ። ዋ። ኣነ ሃይማኖት ስለዚ ትሓስብ ግን ጥዕና ስለ ዘይብልካ፣ ኖርማል ስለ ዘይተወለድካ ግን በቃ ንስኻ ሲ ወላ ሓንቲ ክትበልዕን ክትሓርቕን ስለ ተወለድካ ትነብር ኣለኻ። በቃ እሳ ጥራሕ ሕማቕ ሰብኣይ መፋረይኻ ትፋረኽ ኣለኻ። ሕማቕ ሰብኣይ መፋረይ እዩ። ብድድ ኢሉ ናብ ዓራት እዩ። ብድድ ኢሉ ናብ ዓራት ሕማቕ ሰብኣይ መፋረይ ኮይኑ ትበርር ኣለኻ። ብድሕሪ ንስኻ ሲ ንስኻን በቃ ንስኻ ሕጂ ራእዮ፣ ንስኻን ራእዮ፣ ከይዱ፣ ስራሕ፣ ራእዮ፣ ስራሕ ግደፍ፣ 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 ኣታ ግደፍ። ንስኻን ስቡሕ ኣንበጣን ሓንቲ ትበልዕ ትሓርቕ። ኣታ ዝኾን፣ ኣታ ዝኾን፣ ንስኻን ስቡሕ ኣንበጣን ሲ ሓንቲ ኢኹም። በቃ፣ ኣታ ግደፍ፣ ግደፍ። ንስኻን ስቡሕ ኣንበጣን ሲ ሓደ ኢኹም። ሓደ በቃ ልክዕ። በርከ እዚ ኣብ ትግራይ መፂኡ ዝነበረ ኣንበጣ ርኢኻ በትሪ ዘጓይዎ ነበሩ። ንስኻ ንሱ ኢኻ በቃ። እዚ ኣብ ትግራይ መፂኡ ዝነበረ ኣንበጣ ንስኻን ንሱን ሓደ ኢኹም። ብልዕ ሕርእ በቃ። በቲኣ ትበልዕ፣ በቲኣ ትሓርእ፣ በቲኣ ኢኻ ተፋርኽ። ካልእ ዓቕሚ ይብልካ። እንታይ ኢኻ እሞ ክትሰርሕ ትኽእል ሳሚ ዓርከይ? ዋ፣ ወላ ሓንቲ። ኣብዚ ዘበን እዚ ሲ ክንዚ ስብሒ ተሰኪምካስ፣ ክንዚ ስብሒ ተሰኪምካስ ብዛዕባ ህዝቢ ሓልየ ኢልካ ትመፅእ። ዘይትሕባእ ክንዚ ኸውን ስብሒ ብህዝቢ ብሃገር ዝሓስብ ሲ ክንዚ እስከ ክፈታ ገፅካ። እስከ ክፈታ ገፅካ ክንሪኤካ ሳሚ። እስከ ክፈታ፣ እስከ ክፈታ እምኒ ማኹስቲ፣ እምኒ ማኹስቲ። እስከ ክፈታ፣ ክፈታ እስከ ገፅካ ክንሪኤካ። ክፈታ፣ ክፈታ እስኪ። ክፈታ እስከ ገፅካ ክንሪኤካ። ሳሚ ሂብኒ ኣሎ። ገፀይ ክትሪኦ ዘሊኻ? ኣብዛ ግዜ እዚኣ ሲ፣ ኣብዛ ግዜ እዚኣ ሲ፣ እዚ ኩሉ ህዝቢ በቃ ብልክዕ ኣብዛ ግዜ እዚኣ ሲ፣ ከማኻ ከምዚ ናትካ ግዝፊ ዝተሰከመ ሰብ ርኢኻ ትፈልጥ? ጥዕና ዘይብሉ ተዘይኮይኑ፣ ክበልዕን ክሓርቕን ዝተወልደ ሰብ ተዘይኮይኑ። ኣይትሓስብን ኢኻ ግን፣ ከምዚ ንስኻ ትኸዶ ዝነበርካ ከይዲ ዝኸደ ሰብ፣ ጽባሕ ጽባሕ ዝወድቕ፣ ጽባሕ ጽባሕ ዝወድቕ፣ ኣብ ቤተክርስትያን ትኣቱ ትወድቕ፣ ኣይሰልጠካን። ኣብ ፖለቲካ ትኣቱ ትወድቕ፣ ኣብ ትግራይ ትኣቱ ትወድቕ፣ ኣብ ኣጋዝያን ትኣቱ ትወድቕ። ቤተክርስትያን ኣትየ ዋ፣ እንታይ ከ? ኣበይ ከ ዘይወደቅካ? ንስኻ? ኣተ እንታይ ወሪድካ? ኩታ። እንታይ ንስኻ ሲ ይብለካ ኣለኹ። ከመይ ጌርካ ንሰብ ትርኢ? ኣብ መፅያ እኳ ትገርመ ዘላ። ከመይ ጌርካ ነዞም ኤርትራውያን ኣብቲ ጥቓኻ ኣብ ፖለቲካ ዓድና ሲ ንሰብ ትራኸብ? ኣነ ኣባይ ብዳይ ዓንቶ ምስ ሰብ ትራኸብ ዶ ኣብቲ ዘለኻዮ ዓዲ ሳሚ? ገለ ኤርትራውያን ትረክብ ዶ? ትረክብ ዶ? ብዝኾነ እንታይ ክብለካ ዘሎ? ናይ ትረክብ ዶ ሰብ? ገጾም ትሪኦም ዶ? ትጥምቶም ዶ ቁሊሕ ኢልካ? ማለተይ ንካልኦት ክዓድል ክልቦም እንታይ ክብል ደልየ ተረዲኻኒ?